همنا بسماي درتنا لو ما عند دماغ في حموشته تيوري 5 ناي زي كهاتلو دلنا ناي مزوار مكينة كنجمرينا لو ما عندها بزعبة حبرت ملكتاتنا هنمهر بزح لنين مستري وانزل لهم كنجمر مالتي زي حبرت ملكتات بنرويجان وبليسينينجز شيلت بهلا بإنجليش كا informative science مالتي حبريتا نمبالي تا قداميتي هبت ملكتات زلا موتورويا بتعمى قداسي ملكتها موتوروي عبيتي موتورويس مالتي عبيتي ناي ايس كم بعد اي 6 اي اتنك خون خل في أقداس زجبر حجي زياري خيا فتنا موتورويا تملسا قلاله اب موتوروي انت عينت هزاورات تختل كنزارب لي له 8 كيلومتر بساعه تخيلالك بحافشا انت الامان والت تزورا لها هونكها كدفر عليك مالتي بزح غيزي كنحوس كلنا انتينا نقبر براب عين بقسمش شعورنا انا بحمشاي نسجر جراب عين مصيحه وي سالس بسالسه انت راتي خلها قلطيف كان بحمشاك تسجر عليك حجي حدش كلها انتي تشجر كنهر مس جمركا كونفيدنس كتطفت خليها فذا قداسي تياغن كاب قلا اكيب كاب كونفيدنس نفس المتأمن نتا ستيرسو افكوس ابيلكا تحيسكا حمشاي قسغيركا تطوت خليها مالتي سازي ترى حمشا كي هاي براب عيك أتسيلك تي تهكل جير سيستم سازي تكمل لها موتور كتجنو لها ما سازخونه فريح كون الله هاي الكردو سازخل ممر كأن سالك خالي سازي حمشاك تقبر تقول لك نالبات كاب 8 ونا 210 كدي بخالي سازي تي تهكل مارش متكام أقداسي أم موتور ويك ترى هو لها تأقداس نجار تايا بلا علم زي أنت تصنيحاتك كتحوسيها مالتي نام موتور كام نورمال قدنا منبري ويقلة نام موتور ويك تحوسيها تحوس كلها من هاري لين علىك مسمر علىك شعور هاد صنيح الكين تحوس كوا 100 متر هيك أبت من هاري يخات تحوس مالتي أقداسيت نجار أتي موتور وين أي 8 أنت خينو أبت من هاري كسب كباب 8 حتبتصح تقل علىك مالتي أم حتى يجيس برتع نهار مالتي زي أب أوتومات قليلي منياتو نداد مرقاز ترايو أب مانوال قنا أب نت كاب دانا هاركا كمتصور لها كاب كالاي نابسال سايكل تيفكا بتصحكا انت لا حصيركا ولا حمشا كيبت رابعي كيبت حكا سويكا تحوس تقليها ببرتوع نهار مالتي كاب 8 خباب تبصح كاب نورمال حقتات نابنت سالسايس كاب سوسا تطقم ينزولها بحافشا ስለዚህ ኣብዚ እዋን ግን ቀጻለት ቀይሮ ስለዘይ ትኽእል ካውን ክትሕወስ ትኽእል ሽዑ مسأتها بسالساي 8 ስለ ዘለሃ ሞተር ግን ድሮ ተጨኒዮ ስለ ዘሎ ቀልጢፍካ ናብ 50 ክዲብ ትክእል ኣለካ ማለት እዩ ኣገዳሲት ብጣዕሚ ብርትዕቲ ነገር ከመልካ ትሕወስ ምዝኹሉ እንዳናሃርካ ናትካ መስመር ገዲፍካ ካልእ መስመር ስለ ተሰግር ዘለሃ ከመየርካ ሓናብታ ሓንቲ መስመር ትሕወስ 8 እንተለሃ ብ8 ትሕወስ ኣለካ ኢልና ኣለና ግን ክትገብሮ ዘለካ ትዕዝዝ ዝብትታት ብቕልል ዝበለ ከቐርበን ክፍትኔ فيديو نايبيناون كجبر الله حسب الله مالك سأزك تحوست هون كات قال 4 زخون عينتات الله نابنت دامت صحاح لها كرميها ماكينات ري ويكرميها مخاين تري سأزين مخاين زين درو أب 8 سلازلوا نهرن كتقوموتي مستناتك أب 8 سلازلوا نسان خدا نسحق أسيل كاف ملكت غير كان نتسقام تأتو مالك نتسقام تأتو تلها سأزي كرميها ماكينات تلا أب تحوسوا المسمر بدحريات أتو كلمة خلاص أجمع يقولون نزي كاسيلكا قرب دحريات أتو قصر خلته قلنا مكينة تلا صحة النهر لها قلنا معرها مكينات متصالة إذا قرب تفرحها تاخذ قبرات تخيل نجر جنتايا بدحريات مخاين كه اللواريها قرب كاستبل قرب كاس مسفر كان نسو قديتها لو نعم مسحاك السماع نعاهك حق زكاة سمار بايده قبر مسحها كوبريت قبر مسحها لذي قلطيفو حلفلكاي ወይ በታ ዘለዋ ናህሪ ተኸይዱ ንስኻ ቁርብ ነዳድ ፈኒኻ ስለ ዘለሃ ብውሕድ በለ ናህሪ ክትሕወስ ትኽእል ኣና ኣብ 80 እንተሎስ ሜቢ 75 70 ኣቢልካ ተኣቱ ትህሉ ትኾ ምስኣተኻ ግን ቀልጢፍካ ነቲ ኣብቲ መስመር ዘሎ ናህሪ ናይ 80 ተኾይኑ 80 100 ተኾይኑ 100 110 ተኾይኑ 110 ቀልጢፍካ ክትርክቦ ክትፍትን ኣለካ ምክንያቱ ኣብ ብድሕሪኡ ኣቲኻ ኣለኻ ብድሕሪኻ ግን መኻይን ክመጻ ኸላይ ብድሕሪኡ ዝመጻ ዝነበራ ማለት ስለዚ ቀልጢፍካ ኣብቲ መስመር
نهرين وي وحزي نايتي مخاين ترافيك كي قودا أخامتان كتكيد قلطيفكا تحوس مالتي أبت مسمر نهري قلطيفكا تخيل مالتي سازق قون ها مكينة انتلا تراي زحل بللا ساحل فكتبليا نيما انت تحوس مالتي قطر سلسة عينتك ندا مصحا خلها قونها مخاين تلوا أبت تحوسوا المسمر مالتي حانت تراي ديكونت حانت تخينا زحل الكا تأطيلنا كل سلسة 4 تري لن تلوا قنا لعها خأتواها فتناين سازقاب فترال كاين أمونغو صح حجي كان قداس انتاي بتناي قون مستيات كترقو خلها بناي تسقام تلونا أبنت ندارعها أبيك تأتو خم تخيل كزحل عليك حجي كم مجمر تاع قداميتي زبلنا بنهر مزيحة بثمانية تأتو تخيلنا هوي ب7 ناتو مخاين اللوات مخاين ميبي بعسراون خدا خونا ناتو ميبي بزحيناي مفداس ساعات كوينو مخاين بزحين خونا خلا قال سلازي ناتو كونتات ريخا أمونغو انك تأتو تخيل عليك مالتي أمونغو انك تأتوخا تملكت مسجبركا تتصبين قرب دزحل سب انت ريحه على الماكينه تميتك له كتوكا فقادنيا هوين له ماتيو تأتو انت لا سوق لهم خدوا له ግን قرب حوس منقصاص تقبر همزنا انا ذا عينته ملكت نعوم مخونه مالتي شرع كتو خمس فتنو تأتو مالتي زبزح غيزي كالوت سمخاين مس كالوت سمخاين بتعامل تحقا سلازلو ከምዝናይ በይንኻ ሓላፍነት ጌርካ ጥራይ ደይምውሳዱ ማለት እዩ እሱ ብጣዕሚ ገዳሲ እዩ ከምዚ ስኻ ጥራይ ናይታ መኪናኻ ትዝውራ ዘለኻ ሓላፍነት የብልካን ምክንያቱ ክትሕወስ ከለካ እቶም ካልኦት ተዘይተኣልዮምልካ ተኽኢሎም ከማን ነቲ መስመር ነፃ ክገድፉልካ እዮም ዝፍትኑ ብርሑቕ ተሪኦምኻ ማለት እዩ ኣብ ሓፂር መንገዲ ተኣቱ ተለካ ግን ክትከብድ ትኽእል ከምዚ ተሓዋዊስካ ከዓ ክትኣቱ ኣለካ ማለት እዩ እዚኣ ብዙሕ ፕራክቲስ ምግባራ ፅቡቅ እዩ መዓልታዊ ሂወትካ ዋላ ላይሰንስ ወሲድካ ከምገለ ኢልካ መዓልታዊ ሂወትካ ብጣዕሚ ብዙሕ ዓይነት መሐወሲ መስመራት እዩ ዘሎ ብጣዕሚ ኣገዳሲት እያ እዚኣ ጎደናታት ወፂኻ እውን ናብ ከባቢኻ ሞተር ወይ እንተሎ ከመይ ኢሎም ሕወሱ ኣለዉ ምርኣይ ብጣዕሚ ፅቡቅ እዩ ኣብነት ኮነካ ማለት እዩ ቁፅሪ 4 ድሕሪኻ መኪና እንተላ ወይ መኻይን እንተለዋ ኣብቲ ትሕወሰሉ መስመር ድሕሪኻ እንተለዋ ክትመፅእ ከለካስ ብቕድሚኻ ትርእና ኣለካ ብጎንኻ ትርእና ኣለካ ብድሕሪኻ ግን መኪና ትርኢ ኣለካ ድሕሪኻ እንተሎ ሕጂ ርሕቀት ምግማት ጥራይ ደልየካ ማለት እዩ ርሕቀት ምግማት ኣለካ ብጣዕሚ ርሑቕ ተላ እሞ ከዓ እቲ ስፒዳ በቲ ኖርማል ስፒድ መፅእ ተሎ ኣብ ናይ 80 ንኣብነት ምስ ገመትካዮ ስኻ ከዓ ትንህር ኣለኻ ሕጂ ናትካ ናህሪ ይወሳኒ ማለት እዩ ድሕሪት ኣላ ኣብ ናይ 80 እንተ 50 ኣቲኻ ንበሎ ፈሪሕካ ወይ ገለ ቀልጢፉ ይኸርክበካ ምክንያቱ 30 ኪሎ ሜትር ኣብ ሰዓት ፍልልይ ኣለኩም ማለት እዩ ስለዚ ናትካ ናህሪ ፅቡቕ እንተሎ ፅቡቕ ትረግፃ እንተለካ ክሳብ ዋላ ብሳልሳይ 80 ኣብ ከባቢ በፅሕካ ወይ 70 ሓሊፍካ ተለካ ድሕሪኻ ስለ ዘላታ መኪና ተሓዊስካ ጥራይ ተኣቱ ኣለካ ጠጠው ኢልካ ተሕልፎ ዳርጋ የብልካ ምክንያቱ ውሑድ እዩ ትዕድል ብዙሓት መኻይን ክስታይ ክገብራ ብጣዕሚ እንተተጠራጢርካ ጠጠው ምባል ጌጋ ኣይኮነን እዚ ኣገዳሲ እዩ ጥራይ ከይድካ ብትጫፍኮ ጠጠው ምባል መንሃሪ ዕድል ክስእን ኢኻ ድሓር ዝተኻእለ መጠን ግን ብጣዕሚ በዚሕ እንተለዋ ቀልጢፍካ ጠጠው ናይ ምባል ምልክታት ተርኢ ብድሕሪኻ ብዙሓት መኻይን እንተለዋ ግን ቁሩብ ክትገድፈለን ኣለካ ኣብቲ ንስኻ ዘለኻዮ መስመር ቁሩብ ምስ ከድካ ድሓር ተኣቱ ትኽእል ማለት እዩ እዚ ድሕሪኻ መኪና እንተላ ኣገዳሲ ነገር ናትካ ናህርን ጥምት ኣቢልካ በቲ ፊኒስትራ ተዝየላ ብሊን ቫይካ እንተዝየላ ኣብታ ብሊን ኣብታ ክንሪኣ ዘይንኽእል ክፋል እንሻላ ኣብ ኣቁር ንእሽተይ ቁልሕ ኢልካ ተዝየሎ ተኺካ ምእታው ጥራይ ማለት እዩ ቪድዮ ክንሰርሓላ ንፍትና ንሓንቲ ንኩለን ንግዚኡ ኣብቲ ናይ ቲዮሪ ስለ ተታሒዝና ዘለና ኢና እዚ እውን ዳርጋ ሕደ ከምኡ እዩ ባይዘወይ እዚኣ እንተላ ካንስል ትኸውን በዚኣ እያ እዚ ካብዚኣ ትወፅእ ከለካ እቲ ናይ ሞተር ወይ ሕግታት ይውድእ ማለት እዩ እቲ ናህሪ እቲ ኩሉ ነገራት እዚኣ ከዓ ሞተር ትራፊክ ወይ እዚኣ እውን ልክዕ ከምኡ ማለት እዩ እቲ ሕግታት ንእሽ ክብል ይኽእል እዚኣ እውን በዚኣ ትውድእ ማለት እዩ እዚ ቀንዲ ተስተውዕለን ዘለኩም እዚ ኣብቲ ፕራክቲካል እውን ንኩላና ዝኸብዳና ዝነበራ ወላ ሕጂ እውን ክትሕወስ ዝኸብደካ ብጣዕሚ ካብቲ ሙሉእ መዓልቲ ምዝዋርሲ ንእሽተይ ብዙሕ ሓይሊ ወይ ምስትውዓል ተድልየካ ኣብዚኣ እያ ማለት እዩ ፅቡቅ ተተሓዊስካ ኣብዚኣ ከይድ ትኽእል እያ ዳሕርቲ ያሉ ኣብ ናይ 80 መንገዲ 100 ዝኸዱ እውን መሊኦም እዮም ሕጂ ሳብ ምግማት ቁሩብ ኣብቲ ናህርታት ናይ መኻይን ክህልወና ፅቡቅ እዩ ማለት እዩ እዚ ብዙሕ ክስታይ ኣይኮነን ንቲዮሪ ጥራይ ምናልባት ልዕሊ እዚ ተመልኪቱ ዘሎ ናይ ከበድቲ መኻይን ወይ ከቢድ ፅዕነት ዘለዎን መኻይን ክሓልፋሉ ዝኽእላ እዩ
ያ ከም ንሽተይ መኪና ዘወርት መጠን ብዙሕ ክስታይ ይገብረናኒ ኣብ ቲዮሪ ጥራይ ዘድሊ ማለት እዩ ኣብዚ ምናልባት ክጠቕሳ ዝደሊ እንታይ ኣብ ብዙሕ ምልክታት እውን ክጠቕሳ ደልየ ዘለኹ እዚ ምልክታት እዚ ምስ ረኣናዮ ክሳብታ ትመፅእ ዘላ ኣንጎሎ እዩ ዝሰርሕ ብበዝሒ ግዜ ወይ ከዓ ኣንጎሎ እንተዘይሃልዩ ንበሎ ካልእ ዓይነት ምልክት መፂኡ ክሳብ ካንስል ዝገብሮ ይሰርሕ እዚ ምልክት እዚ ሕጂ እዚ ልዕሊ 7.5 ይፍቀድ እዩ ማለት እዩ ከባድ ክትከውን ትኽእል እያ ተፈላለየ ዓይነት ፅርግያ እዩ ደሎ ከበድቲ መሃይን ክፀቕጥኦ ከለዋ ዘጥጥ ፅርግያ ኣሎ ንታሕቲ ዝሃምም ሕጂ ንኸበድቲ ይኮነን ማለት እዩ እዚ ንኸበድቲ እንተኮይኑ ግን ፍሉይ ኣሰራርሓ ፅርግያ ስለ ዝኾነ ከም ዝፍቀደካ በዚ ምልክት ዝህበካ ማለት እዩ ክሳብ ኣበይ ትሰርሕ ክሳብ ተቐዳመይቲ ኣንጎሎ ወይ ከዓ ብካልእ ምልክት ክሳብ ካንስል ትኸውን በዚኣ ካንስል ተኮይና ፅቡቕ ተዘይኮይነ ግን ካልእ ኣንጎሎ ተረኺብና ካንስል ኮይና ኣላ ማለት እዩ ከም ብሓድሽ ነዚኣ ክጥቅዕዋ ኣለዎም ከበግስዋ ተኮይኖም ኣብ ዝኾነ ምልክታት እዚ ናይ ሓባር ሓበሬታ እያ እዚኣ ሓደ ምልክት ክሳብ ዝመፅእ ኣንጎሎ ወይ ክሳብ ብካልእ ምልክት ካንስል ዝኸውን ይሰርሕ እዚ ኮሌክቲቭ ፈልት ንብሎ ኣብ ኖርዌይ ናይ ኣውቶቡስ መንገድታት ናይ ህዝቢ መጓዓዝያታት እንታይ ክትገብር ኣለካ ትብል እያ እታ ቀንዲ ኣብዛ 16 ተሳፈርቲ ክጥቀሙ ከም ዝኽእሉ ኮሌክቲቭ ፈልት እዩ ዝሕብር ኣብ ኣውቶቡስ ግን ስኻ ናይ ንእሽተይ ዲና ንምሃር ዘለና ሕጂ እንታይ ክትገብር ኣለካ እዚኣ ተሪኻ ኤሌክትሪክ ተኮይኑ ክትኣቱ ትኽእል እያ እታ መኪና ዝበዝሐ ግዜ ግን ኤሌክትሪክ ኣይኮናን ስለዚ ኣብ ምንታይ ኢኻ ትኣቱ ማለት እዩ ኣብኣ ንኸይትኣቱ ጥራይ ክትጥንቀቕ ኣለካ ካልአይቲ ምናልባት ንየማን ክትጥወት ተኾንካ ድሕሪ እዚ ትኸዶ ዘለካ ጎደና ነዛ ናይ ኣውቶቡስ መዓስ ኢኻ ክትቆርፃ ኣይትእቶ ኢልና ኣለና ስለዚ ክትጥወት ተኾንካ ግን ክትቆርፃ ኣለካ ንየማን ንኣብነት ብየማንካ እንተላ ንበሎ እዛ ናይ ኣውቶቡስ ብፀጋም እንተላካ ንፀጋም ክትጥወት ከለካ ክትቆርፃ ኣለካ መዓስ ኢኻ ትቆርፃ እንተኢልና ንሳ ካንስል ምስ ኮነት ኣብነት በዚኣ ካንስል ትኸውን ወይ ናይ ኣውቶቡስን ታክስን በዚኣ ካንስል ትኸውን እዚኣ ካንስል ምስ ኮነት ንስኻ ክትኣቱ ትኽእል ኢኻ ናብቲ ናተን መስመር ድሕሪኡ ሰን ክቕፅላ ክእላ እየን ግን ንዓና ንመጥወይ ኢሎም ወይ ኣንፈት ንመእተዊ ኢሎም ካንስል ገብርዎን እሞ ንኣቱ ማለት እዩ ስለዚ ናይ ኣውቶቡስ ወይ ከዓ ናይ ታክሲ ምስ ረኣና ኣውቶቡስን ታክስን ዝሓልፋሉ ንሕና ክንገብሮ ዘለና ነገር እንታይ እዩ ከመይ ጌርና ክንኣቱ የብልና ካልአይቲ ኸ ክንጥዎ እንተደኣ ኮይንና ካንስል ምስ ኮነት ድሕሪ ዓይና ንኣቱ እዚኣ ኣገዳሲት እያ ዝተጠወተ ኢልካስ ሽዑ ንሽዑ ነታ ናይ ኣውቶቡስ ክትቆርፃ የብልካን መዓስ እያ ትውድእ ኣብታ ሳድ ወዳእ ተላ ካንስል ዝኾነትላ በዚኣ ወይ በዚኣ ንኣቱ ማለት እዩ እዚኣ እንታይ ማለት እዩ ክሳብ እዚኣ እውን ቀያሕ ጌርያ ዘሎ ክሳብ ተቐዳሚቲ ኣንጎሎ እያ ትሰርሕ ንምባል እዩ ወይ ብካልእ ካንስል ክሳብ ትኸውን ካብ ክልተ ሰባት ንላዕሊ እንተደኣ ሒዛላ ክትሳፈራ ትኽእል ኢኻ እዚ ብዙሕ ኤግዛም ዝመፅእ ነገር እዩ ምክንያቱ እዚታት ቀሊል ስለ ዝኾነ ዳርጋ ቲዮሪ ክመፀካ ዘሎ ዕድል ውሑድ እዩ እዚኣ ፕሮባብሊ ትመፅእ ትኸውን ማለት እዩ ስለዚ ሞር ከነስተውዕሉ ዘለና እዩ እዚ እንታይ እዩ ክልተ ሰባት ወይ ንላዕሊ ክልተ ሰባት ተላ ሕጂ ስኻን ፈታኒ ኢኻ እንተሎስ በዚኣ እቶ ተይልካስ ክትኣቱ ትኽእል ኢኻ ማለት እዩ ካብ ናይ ምዝዋር ሴናርዮ ተራእዩና ትጥወት ተኾንካ እንታይ ክትገብር ኣለካ እዚኣ ከም ዝበልናዮ ካንስል ስለ ዝኾነት ድሕሪ እዚኣ ግን ክኣቱ ክእል እየ ምልክት ገይረ ብድሕሪ እዚኣ ይኣቱ ተጥቀውየ እቐፅል ማለት እዩ ኣብዚ እውን ልክዕ ከምኡ ክንጥወት ከለና ኣብ ድሕሪ እዚኣ ክንኣቱ ንኽእል እዚኣ እውን ድሕሪ እዚ ካብዛ እንተደኣ ኣብዚኣ ኣቲኻ ፀኒሕካ ምስ ፈታኒ ኢኻ ወይ ምስ መምህር ወይ ምስ ካልእ ተጓዓዛይ ሒዝካ እናኸድካ ድሕሪ ዝተወሰነ ግዜ ትወፅእ ኣለካ ካብዚኣ እዚኣ ምልክት እዚኣ እንተሪኣትካ ማለት እዩ ክልተ ወይ ክልተ ንላዕሊ እዚ ናይ ባስ ጠጠው መበሊ እዩ ኣብ ቲዮሪ እቲ ሽም መሓዙ ፅቡቅ እዩ ቡስ ስቶፕ ጥራይ ዘይኮነ ወይ ባስ ስቶፕ ሆሎ ፕላስ ምዃኑ እቲ ቃላት ምቅይያር ኣሎ ማለት እዩ ምክንያቱ እቲ ዝተፈላለየ መፅሓፍቲ ዝተፈላለየ ኣስማት ትጥቀም ንኣብነት ኣብ ናይ ታክሲ ጠጠው መበሊ እንተኮይኑ ድሮሸ ክብላ ክእል ወይ ታክሲ ክብላ ክእል ሕጂ ታክሲ እናተፀበኻ ድሮሸ እንተኢሉ ድሮሸ ታክሲ ምዃና ብኖርዌጅያን ክትፈልጣ ትክእል ኣለካ ማለት እዩ ኣብ ናይ ትሪክ እውን ከምኡ ትሪክን ስፑርቮግን ጠጠው መበሊ ናይ መፀበይ ፌርማታ ማለት እዩ ናይ ትሪክ እዚ ናይ ኣውቶቡስ ጠጠው መበሊ እዩ ኣብኡ ኮንካ ክትፅበ ትኽእል ተሳኢልካ ንኽትከይድ ማለት እዩ ሕጂ እቲ ኣስማት ጥራይ ክቀያይርዎ ስለ ዝኽእሉ ካብታ ተንብባ ዘለካ መፅሓፍ ካልእ ነገራት እውን ተሪኢኻ ዝበለፀ ማለት እዩ እዚ ናይ ታክሲ ስቶፕ እዩ ድሮሸ ክትበሃል ትኽእል እያ ታክሲ እዚ ናይ ኣጋር መስገሪ እዩ ፔደስትርያን ሕጂ ጋንግ ፈልቲ ይበሃል ናይ ኣጋር መስገሪ ማለት እዩ
እዚ ናብ ዝኸይድ ኣሎ ዝኻን ፀጋም ይመላልሰና ኣለኹ እዚ ከመይ ማለት እዩ ሸሃስ የማን ዶ ተኾስካየን ፀጋም ዝዓይነት እዩ ስለዚ ክልተን ሕድየን ናብቲ ሰግር ኣሎ ተኻን ናብቲ ሰግር ኣሎ እዚ ኣገዳሲ ክትዝውር ከለኻ ግን ነዚኣ ከባቢ 50 ሜትሮ ከለኻ እንተሪእኻያ ነዳዲኻ ክትቅንስ ኣለካ ቅንስ ኣለካ እንታይ ማለት እዩ ፍሬኖ ትሕዝ ማለት ዘይኮነ ተደኣ ፈኒኻዮ ብፍላይ ዓቐበት ተኮይኑ ወይ ሜዳ ቁሩብ እንዳቐነሰት ትከይድ እያ ሽዑ ኣጋር ከምዚ የለን እንተደኣ ፈሊጥካ ብክልተ ጫፋቱ በቲ ፍቀደካ ናህሪ ትሓልፍ ማለት እዩ ሕጂ እዚኣ ምርኣይ ብጣዕሚ ኣገዳሲ እዩ ብፍላይ ዊንተር ትፍተን ከለኻ መሬት ብፃዕዳ ኮይና ኣላ ወላ ሓንቲ ትርእኒሃ ብበረት ተሸፊኑ እዚኣ ንየማንካ ክትዝውር ከለኻ ኩሉ ግዜ ትማሊ እናዘወርኩ ደስተባዓልኩ እንታይ ኩሉ ግዜ ንየማንካ እናረኣኻ ትከይድ ኣለካ እቶም ምልክታት ኩሉ ግዜ ብየማን እዮም ዝትከሉ ስለዚ ብየማን ዘሎ ኣንጎሎም ሰዓትኻ እታ ምልክት ናይ ቅሳነትን እታ ሓንትን ናይ ናህርን ምስ ረኣኻ ድሕሪኡ ኩሉ በቲ የማን ዘሎ ክትሪኦ ኣለካ ሽዑ ክሳብቲ ኣንጎሎ የኺደካ እዩ ማለት እዩ ምክንያቱ ዝኾነ ምልክት ክሳብ ኣንጎሎ እዩ ዝሰርሕ ኢልና ምሽ ክሳብ ጃንክሽን ስለዚ ክሳብቲ ቫይክሪስ ስለዝሰርሕ እቱ ምስ በልካ ብየማንካ ዘሎ ሓንሳብ ትሪኦ ኣማዕዲኻ ማለት እዩ ምስ ቀረብካዮ ኸ እንታይ ምዃኑ ዝያዳ ክሳይ ትገብር ምስ ቀረብካዮ ማለት 50 ሜትሮ ገለ ድሕሪኡ ተዘድልየካ ምድላዋት ናይ መኪና ናይ ጊር ናይ ማርሻ ናይ ገለ ጌርካ ምልክታት ጌርካ ናብቲ ኣንጎሎ ነፃ ኮንካ ትቀርብ ክትክእል ምእንታን ማለት እዩ ነፃ ኮንካ ተቐሪብካ እንታይ ማለት እዩ መኻይን እንተለዋ ወይ ህብረ ረገል ወይ ከዓ ናይ ሩንሾሪ ናይ ደሴት ሕግታት ተኸቲልካ ነፃ ኮንካ ትሓልፍ ኣብ ምጥዋይ ጥራይ ተተኩር ማለት እዩ ሽዑ ናህርኻ ገለ ግን ኩሉ ተቆፃፂርካዮ ምልክታት ጌርካ ክንደይ ሰባት ኣለዉ ንመን ከተመሳሕልፍካዮ ክትሓልፍ ትኽእል ገማሚትካ ትፀንሕ ማለት እዩ ስለዚ ኣንጎሎም ሰኣተና እቲ ንዝውረሉ ዘለና ጎደና ብየማኑ ዘሎ ምልክታት ኩሉ ክንሪኦ ክንፍትን ኣለና እንታይ ምልክታት ኣሎ ብጣዕሚ ሓጋዚ እዩ ካልእ እንታይ እዩ እዛ ኣብ ኮለና እዚኣ ክጠቕሳ እንዳኸድካ ከለኻ ምልክታት ናይ ትራፊክ ኣሎ ሜይ ቢ ድሓር እውን ክንጠቕሳ ኢና ኣንቢብካያ ክትሓልፍ ኣለካ እቲ ምልክታት እቶም ዘጠንቅቑኻ ዝእዝዙኻ ገለ ጥራይ ደይኮነ ዝሕብሩኻ እቲ ከምዚ ብጫ ዘለዎ ንኣብነት ንየማን ተጠወኻ ንኣብነት ንበሎ ካርባነሽ ትረክብ ሓደ ቦታ ንፀጋም ተጠወኻ ክስታይ ትረክብ ብለካ እሞ ኣንቢብካያ ክትሓልፍ ኣለካ ክትዝክሮኻ ኣለካ ስለምንታይ እዩ ልክዕ ምስ ሓለፍካ ሴማፎሮ ጠጠው ኣቢላትካ ንበሎ ናብ ካርባነሽ ከይድ ይብለካ ሽዑ ከይረኣኻዮ እንተፀኒሕካ ወይ ከዓ ሪኢኻዮ ከይሓዝካያ እንተደኣ ሓሊፍካ ኣብኣ ትተርፍ ኣለኻ ማለት በየኒ ካርባነሽ ክትብል ኢኻ ማለት እዩ ስለዚ ኣይስተውዓልካሉን ኢሉ ይሓስብ ዋላ ሪኢኻዮ ከለኻ ክትዝክሮ ትክእል ኣለካ ኣብ ፈተና ከምኡ መፅእ እዩ ኣብቲ ምዝዋር ብኣካል ማለት እዩ ኦፕሾሪ እዚ ናይ ኣጋር መንገዲ ማለት እዩ ጋንግቫይ ሓንሳ በዳናግሩኻዮም ብፍላይ ሓድሽ ኮንካ ብጣዕሚ ገፊሕ ጋንግቫይ ክኸውን ይኽእል ኣጋር ዝኸድሉ ፅርግያ መሲልካ ክትኣቱ ትኽእል ኢኻ ስለዚ ብማዕዶ እዚ ምልክት ተሪኢኻ ንኸይተኣትዎ ክትጥንቀቕ ኣለካ እዚ ከዓ ናይ ብሽክለታ ማለት እዩ ኣብዚ እውን ልክዕ ከምኡ ናይ በይኑ መንገዲ ዘለዎ ማለት እዩ እዚ ከዓ እቲ ናይ ብሽክለታ ምስቲ ናይ ፅርግያ ናይ መኪና ተሓዊሱ እዩ ዝኸይድ ዘሎ ግን ብሓደ ወገኑ ኣሎ ማለት እዩ ብየማን ክህሉ ይኽእል ብፀጋም ከምቲ ፅርግያ ማለት እዩ ምስቲ መጥወይ ከምዚ ጠቕሚ ኣብዚ ከዓ ኣብ ማእኸል ኮይኑ ክኸይድ ኣሎ እቲ ናይ ብሽክለታ ማለት እዩ እዚ እንታይ ንክተስተውዕለሉ ነቶም ሰብ ብሽክለታ ክትጥዎ ከለኻ ንኸይተሃርሞም ወይ ናቶም ቦታ ንኸይትወስድ ማለት እዩ በዓል ብሽክለታ እንተደኣ ቅድሜኻ ኣሎ ኮይኑ እታ ሕጊ እንታይ እያ ክንሪአና ኣብቲ ሕግታት እያተና ምልክታት ጥራይና ተፀሚድና ዘለና ክትሓልፎ እንተደኣ ኮንካ ቀዲምካ ካብኡ እሱ ወዲቑ ከም ዘየርክበካ ኣብታ መኪና ክኸውን ኣለዎ እንታይ ማለት እዩ ኣፀቢቕካ ኣግፊሕካ ርሒቕካዮ ክትሓልፍ ኣለካ ማለት እዩ እዚኣ ኣገዳሲት እያ ብጎኑ እንተሓሊፍካ ሓደጋ ከም ዝፈፀምካ ይዳርጋ ምክንያቱ እሱ ተወዲቑ ናባኻይ ክወድቕ ንስኻ ከዓ ክትሃርሞ ኢኻ ማለት እዩ ብርቱዕ ሓደጋ ስለተውርደሉ ካብ በዓል ብሽክለታ እሱ እንተደኣ ወዲቑ ከም ዘየርክበካ ክትሓስብ ኣለካ ከባቢ ሜትሮን ፈረቓን ወይ ልዕሊ እዩ ማለት እዩ ስለዚ ሓንሳብ ሙሉእ ብሙሉእ ናብቲ ሓደ መንገዲ ትኸይድ ኣለካ ማለት እዩ ወይ ኣግፍሕ ኣቢልካ ምልክት ጌርካ ትእለ ምልክት ጌርካ ከዓ ትምለስ ማለት እዩ ናይ ሰብ ብሽክለታ እዚኣ ኣብ በረድ እውን ብጎኒ ዝኸይድ ኣጋር እንተደኣ ኣሎ ኮይኑ ክትጥንቀቐሉ ኣለካ ኣብዚ ናይ ብሽክለታን ናይ ኣጋርን መንገድን ይብለና ኣሎ እዚኣ ብጣዕሚ ኣገዳሲት እያ ኤም ፅሑፍ ኣለዋ ኣይ ቲንክ ብትግርኛ ክንዝክራ እንተኮይንና ኤም ከም መራኸቢ ቢኣይ ኣይረሲዕላ ኣለኹ መራኸቢ ጌርና ንሕሰባ ኤም ንመራኸቢ
እንታይ ማለት እዩ ቀጣን መንገዲ እንተላ ሓንሳብ እንታይ ገብሩ ዝኾነ ነገር ተጋጢሙ ወይ መተሓላለፊ ንኽትኮነካ ሓንቲ ንእሽተይ ገፋሕ ቦታ ፈጥርዎ ከም ጁባ ንሕሰባ እታ መንገዲ ንሓንቲ እያ ትሕልፍ ንበላ ተፃቢብካ ክልተ ክትሓልፍ ብጣዕሚ ኣሸጋሪ እዩ ስለዚ ፊት ንፊት ተረኣይካ እንታይ ትገብር እቲ ሓደ መፂኡ ናብታ መራኸቢ ይኣቱ እታ መራኸቢ እልይ ድበለት እያ ካብታ ፅርግያ ማለት እዩ ሽዑ እስኻ ትሓልፍ ወይ እሱ ሓልፍ ሽዑ እቲ ሓደ ከዓ ካብታ መራኸቢት ወፂኡ ይቕፅል ማለት እዩ ዝኾነ ሓደጋ ተጋጢሙ ወይ ገለ እውን ኣብታ መራኸቢት ሞቶፕላስ ኖርዌጅን ወይ ፓሲንግ ፕሌስ ኢሎሞ ዘለዉ ሕጂ ዝኾነ ምግጫቱ ኣጋጢሙ ሓደጋ ገለ ኩላካ ናብኣ ኢኻ ትኸይድ ምክንያቱ እሳ ነቲ መንገዲ ነፃ እያ ትገብሮ ንእሽተይ መዕረፊት እያ ስለዚ ኤም መራኸቢ ተልና ኣይ ቲንክ ክዝክርዋ ትኽእሉ ኢኹም ኣብ ፈተና እውን ክዝክርዋ ትኽእሉ ማለት እዩ ብቐሊሉ ካብቲ ኖርማል ዘይኮና ኣብ መንገዲ ምንባርካ ዘይትረኽበን ነገራት እየን ስለዚ ፈተና ክመፅኣ ዝኽእላ ኢልካ ኢኻ ትሓስብ ምክንያቱ ፈተና ዳርጋ እቲ ዘይትረኽቦ እዩ ዝመፅእ ኣቀሊሉ ይመፅእ እዩ ዳርጋ ዋን ዌይ ሳይን እዚኣ ናብ ሓደ ወገን ጥራይ ኢኻ ትኸይድ ስለዚ ኣብ ፈተና እዚኣ ከመይ ትመፅእ ትኽእል እዚኣ ተላሲ በቲ ሓደ ወገን እንታይ ሂብዎም ኣሎ ስለዚ ካብቶም ከልከልቲ ንብሎም ነበርና ቀይሕ ገይሩ ሕንፃፅ ገይሩሉ ክህሉ ይኽእል ማለት እዩ ስለዚ እዚኣ ንዓይ ሕለፍ ይብለኒ ኣሎ ነቲ ሓደ እንታይ ክብሎ ኣለዎ ኣይትሕለፍ ስለዚ ናይ ኣይትሕለፍ ምልክት ክፈልጥ ኣለኒ ማለት እዩ ስለዚ እቲ ፈተና ዳይሬክት ከምዘይኮነ ክንዝክሮ ኣለና ብቐጥታ ከምዘይኮነ ክንዝክሮ ኣለና እዚኣ ሂቡ እዚኣ ኣይኮነን ዝበካ እዚኣ ሂቡ ነቲ ሓደ እንታይ ኢልዎ ኣሎ ነቲ ዝኽልክል ከዓ እታ ትኽልክል ሂቡኻ ነቲ ሓደ ኸ እንታይ ኢልዎ ኣሎ ተይልና እዚኣ እያ መልሳ ማለት እዩ ብምልክታት ክኸውን ይኽእል እዩ ፈተና እዚ እውን ዋን ዌይ ኮይኑ ንጎኒ ትኸውን እዚኣ ነቲ ኩሉ ፅሕፍዋ እዚኣ ንጎኒ ወላ ሓንቲ ኣቀማምጣ ጥራይ እዩ ስለዚ በቲ ሓደ ወገን ከዓ እንታይ ኣላ ከልካሊት እያ ማለት እዩ ስለዚ ኣብዚ እውን እንታይ ኣሎ መፂኻ ዩተርን ክትገብር ኣይትኽእልና በዚኣ እንተኣቲኻሲ ዩተርን ተጌርካ ተጠዊኻ ክትምለስ ተፈቲንካ በታ ሕጋዊት ከም ዝኣተኻ ስለ ዝመስል ኩልኩል እዩ ነቶም በዚ ዝመፁ እውን ክትዕንቅፎም ኢኻ ማለት እንታይ ድብል ዘለኹ በዚ መፂኻ ትኽኢልካ በዚ ጎደና ክትከይድ ትኽእል ኢኻ ግን በዚ መፂኻ ተጣዒስካ ንበሉ ኣብ መንጎ ክትምለስ ጌጋ እዩ ምክንያቱ ነቶም በዚ ዝመፁ ዘለዉ ክትዕንቅፎም ስለ ዝኾንካ ናቶም መንገዲ እዩ እዚ ዴድ ኤንድ ወይ ብሊንቫይ ንብሎ ተቐያሕ እንታይ ተርእየና ካብዚ ንንዮም ምሕላፍ የለን እዚ ኩሉ መንገዲ ክትመፆ ትኽእል ኢኻ ሓንቲ ኣንጎሎ ክትከውን ትኽእል እያ ወላ 500 ሜትሮ ክኸውን ይኽእል ብጣዕሚ ርሑቕ ክትሪኦ ዘይትኽእል ክኸውን ይኽእል እቲ መወዳእታ መንገዲ ስለዚ ዕፁት ምዃና ግን ትፈልጥ ማለት እዩ ብዙሕ ትርጉም የብላን ግን እንታይ ክትገብር ኣለካ ንዝብል እቶ እንተይልካ ንኣብነት ፈታኒኻ በኣ ክትኣቱ ትኽእል ኢኻ ምክንያቱ መንበሪ ገዛውቲ ክኸውን ይኽእል እዩ ድሕሪ 500 ሜትሮ ዝርከብ ብጣዕሚ ርሑቕ እዩ ምስ ኣተኻ ግና እንታ ክትፅበ ኣለካ ትኽኢልካ ኣይ ክትቅፅልን ኢኻ ስለዚ እንታይ ማለት እዩ ኣብ መወዳእታ በዚ ንኣብነት መፂኻ ከም ዚግዛግ እውን ክኸውን ይኽእል እቲ መንገዲ ትኽኢልካ ከይድካ ግን ኣብ መወዳእታ ከምዚ መጥወይ ዓይነት መንገዲ ላ ስኑ ፕላስ ንብላ ግፍሕ ድበለ ቦታ ዝገድፉላ ብዙሕ ገዛውቲ ናይ ኖርዌይ መፂኻ ኣብዚ ክትጥወም ምዃንካ ትፅበ ኣለካ ስለዚ ክትጥወም ትገብሮም ምድላዋት ሓሲብካ ክትፀንሕ ፅቡቕ ማለት እዩ ኣብነት ብድሕሪኻ መኻይን መፃ ኣለዋ ዶ ፍራቻን ፀጋም ጠዊኻ ሙሉእ ከመይ ጌርካ ኣግፊሕካ ትጥወ ማለት እዩ ሙሉእ ናይቲ ፅርግያ ክቢ ተጠቂምካ ደሴት እውን ክፀንሓካ ክእል ይብኡ ዝተፈላለየ ማለት እዩ ስለዚ እዚኣ ዕፅዊት መንገዲ ማለት እዩ ብጣዕሚ ነዊሕ ክኸይድ ይኽእል እዩ ሓንሳብ እዚ እውን ልክዕ ከምኡ ዕፁው መንገዲ ማለት እዩ ግን ንስኻ በዚ ወገን ኢኻ ትኸይድ ዘለኻ ስለዚ እታ ትሕወሰካ ዘላ ፅርግያ ዕፁውት እያ ዕፁውት እያ ማለት ኣይተእትወካን እያ ማለት ኣይኮን ክትኣቱ ፍቀደካ እዩ ግን ኣቲኻ ናብ ካልእ ጎደናታት ክትከይድ ኣይትኽእልን እያ ኣብቲ ብዚኣ መፂኻ ብዚኣ ጠጠው ክትብል እያ ስለዚ ብዚኣ ጠጠው ኢኻ ክትምለስ ኢኻ ማለት እዩ እቲ ሕግታት ዳርጋ ሓደ እዩ እዚ እውን መኻይን ኩልኩል ብሽክለታ ፍቑድ ብዙሕ ለውጢ የብሉን ከይድካ ክትምለስ ኢኻ ማለት እዩ ኣብዚ እውን ልክዕ ከምኡ ሰጂ እቲ ምልክታት ተቐያይርዎ ጥራይ ዘለዎም እዚኣ ከዓ እታ ትሕወሰካ መንገዲ ብሽክለታ ፍቀዳ እዩ መኪና ግን ኣይፍቀድን ማለት እዩ እዚ ፍሪ ቾይስ ኦፍ ሌን ቫልግፍሪት ሾረፈልት ላይክ ትኽኢልካ እንተመፂኻ በዚ ንኣብነት ንበሎ በዚ ሰማይ ደረትና ደሎ ብታሕቲ ንላዕሊ ትመፅእ ከለኻ እዚአን ትረኽበን ሕጂ በዚ ሓደ ወገን ክትከይድ ትኽእል ኢኻ ወይ ከዓ በዚ ሓደ ወገን ክትከይድ ትኽእል ኢኻ ንምባል እዩ ሓንቲ ተፀኒሓትካ ብፀጋም ጥራይ በዚኣ ጥራይ ትኸይድ ማለት እዩ እዚኣ ጥራይ ተፀኒሓትካ ከዓ በዚኣ ጥራይ ትኸይድ ማለት እዩ በዚ ፅርግያ ኣሎ ሌን ወይ ፈልት ኣሎ ማለት እዩ በዚ እዚ በዚ መስመር እዚ ክሂድ ወይ ከዓ በዚ ኺድ ምረፅ ምዘካ ሕጂ በዚኣ ክትመፅእ ተፀኒሕካ ዝበለፀ በዚኣ ክትከይድ እዩ በዚኣ ተፀኒሕካ ከዓ በዚኣ ክትከይድ እዩ ወይ ከዓ ድሕሪኡ ናበይ ክትጥወ ኢኻ ወሲንካ ምፅራሕ ንኣብነት በዚ ኸይድካ ናብዚ ከም ትጥወ እንተፈሊጥካ ናብዚ ስክሪን ምልክት ትገብሮ ዘሎ በዚኣ ክትከይድ ዝበለፀ
ኣብዚ ኸይድካ ንፀጋም ትጥወጥ ኾንካ በዚኣት ከይድ ድበለፀ ማለት እዩ እዚ ፕላን ምግባር ብጣዕሚ ጽቡቕ ይቀዲምካ ናበይ ከም ትኸይድ ምፍላጥ ማለት እዩ እዚ ዝሕወስ ክልተ ጽርግያ ማለት እዩ ክልተ በበይነን ክመጻ ጸኒሓ እሞ ኣብዚኣ ሕወሳ ስለዚ ስኻ ኣብ ሓንቲ እየን ኣለኻ ወይ ኣብዚኣ ወይ ኣብዚኣ ስለዚ ክትሕወስ ተኾንካ ተሓጊ እንታይ እያ ከም ናይ ቻርኔራ ኣገባብ ተጠቀም እንታይ ማለት እዩ ፍሌቲንግ ማለት ቀስ ኢልካ ምሕዋስ ማለት እዩ ምሕዋስ ስለዚ ቻርኔራ ኣገባብ ቻርኔራ ክእሰር ከሎ እቲ ሓንቲ ናብቲ ሓንቲ እናተለጋገባ እየን ዝኸዳ ስለዚ ቀዳመይቲ መኪና እንተሓሊፋ ናትካ ሪጋ ድሕሪኣ ክትኸውን ትኽእል ስለዚ እቲ ሓንቲ ተሓልፍ ሓንቲ ካብዚኣ ሓንቲ መስመር ተኣቱ ድሕሪኡ ካብዚኣ ሓንቲ ካብዚኣ ድሕሪኡ ካብዚኣ በብሪጋ እየን ዳኣትዋ ማለት እዩ ስለዚ እቲ ሓደ ኣብ ርእሲ እቲ ሓደ ቀዳምነት የብሉን ማለት እዩ ወይ ናይ ምሕላፍ ጉዴታ የብሉን ቀዳማይ ዝበፅሐ በኣ ሓልፍ እቲ ድሕሪኡ ኣቱ እቲ ሓደ ድሕሪኡ ስለዚኣ ተጠንቂቕካ ተኣቱ ኣለካ ዝበዝሐ ግዜ በዚ እንተመፅአ ንኣብነት ካብ ግዜ ምዝዋር ንየማነይ ቁልሕ ምባል ኣድላ እዩ በዚ ተመፂኻ ንፀጋመይ ቁልሕ ምባል ኣድላ እዩ እቲ መምህር እዚ ይድዕዘብ ኣብ ግዜ ኦፕሾሪ ናይ መወዳእታ ፈተና ማለት እዩ ኣብ ቲዮሪ ግን ትሕወስ መንገዲያ ቻርኔራ ኣገባብ እዛ ቻርኔራ ኣገባብ ዚፐር ሜተድ ወይ ሳመን ፍሌቲንግ ኣገዳሲት እያ ፍለተ ምግባር ምሕዋስ ማለት እዩ ወይ ከዓ መርጅሃ እንግሊሽ ማለት እዩ እዚኣ እውን ልክዕ ከምኣ እያ ጥራይ ተኣንጻርካ ትራፊክ ግን መፀካ ኣሎ ማለት እዩ እዚ ስኻ በዚኣ ክትሕወስ ኢኻ በተን ዝረኣናየን ሕጊ ፊትካ ግን ትራፊክ ይመፅእ ኣሎ ስለዚ ንኣብነት ነፃ ኾንካ በይናኻ ትመፅእ ፀኒሕካ ንበሎ ድሓር ኣብዚ ክትጥንቀቕ ኣለካ ማለት እዩ ምክንያቱ ገለ ፀቢብሎ መንገዲ ነዚኦም ኣንጻርና መንገዲ ሂቦም ኣሎ ስለዚ ክልቲኻ ተጠንቂቕካ ክትከይድ ጅምር ኣለካ ማለት እዩ እታ ናይ ቻርኔራ ኣገባብ ግን ዋላ ኣብዚ ዚፐር ሜተድ ንጥቀም ኢና ማለት እዩ ኣብቲ ምትሕውዋስ ኣብዚ ኻ ልክዕ ዚፐር ሜተድ እዩ ንኣብነት ብፀጋም ተፀኒሕካ ቀሲንካ ትኸይድ ምክንያቱ ፀሊም እዩ ዘሎ ወላ ሓንቲ ትንክፈካ የለን በዚኣ እንተፀኒሕካ ግን በዚኣ እናኸድካ ከለኻ ትሕወሰካ መንገዲ ኣላ ካብ የማን ማለት እዩ ከምቲ ናይ ሞተር ወይ ዝሕወስ ዝበልናዮ ከምዚ እታ ትፀንሐካ እዩ ስለዚ እዚኣ ንዓኻ ትህበካ ከምዚኣ ምልክት ነዞም በዚ ዝመፁ ትህቦም ነዚ በዚ ዝመፅእ ኸማ ከምዚኣ ምልክት ኣላቶ ክልቲአን ዝትከላ ማለት እዩ ስለዚ ክልቲኦም እዚኦም እንታይ ክገብርሎም ጥንቃቐ ኣብዚ ምስ መፁ እቲ ናይ ቻርኔራ ኣገባብ ተጠቂሞም ተሓዊሶም ክኸዱ ኣለዎም ማለት እዩ ናህሮም ኣተዓራርዮም ማለት እዩ ስለዚ ክታይ ዘርእየካ እዚ እዚ በዚ ዝመፅእ ንዓኻ ንኸእትወካስ ብጣዕሚ ግዴታ ከም ዘለዎ እዩ ዝነግረካ ማለት እዩ መስመሩ ይኮነን ዋላ ዓብ ጎደና ሒዙ ይሃሉ እሱ መስመሩ ይኮነን ናይ ክልቲኻ መሰል ኣለካ ከም ቻርኔራ ኾንካ እቲ ሓደ ምስ ኣተወ እቲ ሓደ ክኣቱ ወይ እቲ ሓደ ዝቐደመ ነቲ ሓደ ከምዚ ቀዲሙ ክሓልፍ ገለ ድሌት ዘለዎ ብዙሕ ኣውቲስታ ዳርጋ እሞ ብፍላይ ኣብ ኖርዌይ የለን ብጣዕሚ ህድእ ኢልካ ገለ ዝዝወሮ ዓዲ እዩ ስካንዲኔቭያ ብሓፈሻ ማለት እዩ መርጂንግ ሮድስ እዚ ብዝሕወስ ፅርግያ ልክዕ ከምኡ እዩ ማለት እዩ ጥራይ ቦታ ቀይርዎ ከከምቲ ከባቢ ክትንህር ኣለካ ንብሎ ነበርና ዓንቶ ባይዘወ ኣብ ሞተር ወይ ኣብዚ እዩ ብጣዕሚ ንሂርካ ምስቲ ዝደሎ ናህርካ ኣወሃሂድካ ክትኣቱ ማለት እዩ ኣብዚ ኤንድ ኦፍ ሌን እዚ ኸ መጨረሻ ናይ መንገዲ ሰለስተ መንገዲ ኣለዋ ስኻ ኣብዚኣ እንተለኻ ሰኢልካ ትኸይድ እዚ በዚ ደሎ ግን ትዕፆ ስለ ዘላ መንገዱ ናባኻ ክሕወስ እዩ ማለት እዩ ናባኻ ክሕወስ ተኾይኑ ምልክት ገይሩ ይኣቱ ማለት እዩ ስለዚ ቀዳምነት ነዞም በዚ ዝኸዱ ዘሎ ክህቦም ኣለዎ ተኽኢልካ ክሳብ መወዳእታ ክትፀንሕ የብልካን ምክንያቱ ኣይተስተውዕልን ኣለኻ ማለት ክሳብ መወዳእታ ተፀኒሕካ ብዝተኸኣለ መጠን ርሑቕ ከለኻ እንተሪኢኻዮ ቀልጢፍካ ናብዛ ፀለምቲ ዘለዋ ክትሰግር ክትፍትን ኣለካ እዚ ሓደ ምስትውዓልካ የርኢ ድሓር ኣብዚ ምስ በፃሕካ ናይ መናሃሪ ሓይልኻ እውን ደኺሙ ስለ ዘሎ ናብዚ ናብ 80 100 ናብ ዝኸዱ ክትሕወስ ብጣዕሚ ከብደካ እዩ ካብ 0 ካብ 10 20 ተበጊስካ ማለት እዩ ርሑቕ ከለኻ እንተሪኢኻዮ ብምልክት ኣብ መሬትን ኣብ ላዕልን ግን ወይ በዚኣ ምልክት እዚኣ ቀልጢፍካ እተን ናይ መስገሪ ምልክታት ወይ ኣገባባት ዝበሃል ኣለዋ ክንሪአና ተጠቂምካ እንታይ ትገብር ትሰግር ማለት እዩ እተን ናይ መስገሪ ኣገባባት ንምጥቃሰን ናይ ድሕሪት መስትያት ትሪኢ ድሕሪኻ ዘለዋ መኻይን ንምዕዛብ ዋላ ኣብቲ ትሰግረሉ መንገዲ እውን ክትዕዘበን ትኽእል ኢኻ ብጎንኻ ትሪኢ እቲ ፍራቻ ትገብር እቲ ምናልባት ጎንኻ ኣብታ ዘይትረአ ቦታ ከይህሉ ሰብ መኻይን ቁልሕ ትብል ንእሽተይ ክሳድካ ንእሽተይ ጠዊኻ ድሕሪኡ ክትሕወስ ማለት እዩ ቀስ ኢልካ ንሳትካ ምስ ተሓወስካ ከዓ ፍራቻኻ ተጥፍእ ምክንያቱ መሊስካ ናብዚ ምስ ተሓወስካ መሊስካ ናብ ትሕወስካ ይመስሎም ማለት ብሓፈሻ ፍራቻኻ ገበርካ ሌን ወይ ፈልቲ ምቕያር የቕፅዕ
ኒው ሌን ስታርት ሳብዝ እንታይ እዩ ክልተ ክመፃ ፀኒሐ ሓዳሽ ተፈጢራ ኣላ ማለት እዩ ስለዚ ቀስ ክትብል ተደሊኻ ንኣብነት በዚ ትኸይድ እቶም ዝንህሩ ክቕፅሉ ይኽእሉ በዚ ሞር ተወሳኺ መንገዲ ጥራይ ፈጢሩ ኣብዚ ከዓ ሓንቲ በዚ ትመፅእ መንገዲ ላ ንስኻ እንተኾንካ ሕጂ ብዚ ንኣብነት ቀላል እያ እታ መንገዲ ኣብዚ ብጣዕሚ ክብድ ትብል ምክንያቱ ክትመፅእ ከለኻ ዝሕወሰካ ኣሎ ተሰማሚዕካ ኢኻ ትኣቱ መኪና ኣላ ዶ የላን ክትብል ኢኻ ማለት እዩ ኣብዚኣ ግን ምስ መፃኻ በዚኣ ንበሎ እታ የማን ደላ ምልክት ተኺልካ ናትካ መስመር ሒዝካ ኢኻ ትኸይድ ስለዚ ምስ ዝበዚ ደሎ ከይሕወሶ ወይ ከይጋጭወኒ ገለ ኣይትብልኒ እያ እሱ እውን ናባኻ ክሰግር ዕድል የብሉን ኣብዚ ምናልባት 50 ሜትር እውን ርሕቀት ክህሉ ይኽእል እዩ ኣብዚ ላዕሊ ዝራኸባ ክኾና ክእላ ትቐንዲ እንታይ እዩ ምስ ናትካ ቀስ ኢልካ ናትካ መንገዲ ሒዝካ ስለ ትኸይድ ክትቀስን ኣለካ ማለት ስለዚ ከም ድሌትካ ንሂርካ ምስቲ ናሃሪ ናይቲ መንገዲ ክትሕወስ ኣለካ 80 እንተሎ ብማዕዶ ተሪእኻ ካብታ ቦታ ንኔው 80 ከም ትበፅሕ ትገብር ኣለካ እንታይ ማለት እዩ ካልኣይ እንተለኻ ኣብ 20 30 30 40 50 60 70 80 ኢልካ 80 እታ ምልክት ዘላታ በፂሕካ እንተሓሊፍካ ብጣዕሚ ፅቡቅ ዘቢርካ ማለት እዩ ንእሽተይ ንሂርካ ወይ ንእሽተይ ዝሕልካ እውን ደሓኒ ግን ክትሪኦ ኣለካ ሽዑኻ ተዋሃህዶ 80 ሓሊፍካ ተለኻ ፍንዋ ኣቢልካ ነዳዲ እንተ ደኣ ዝሒልካ ኣለኻ ቁርብ ውስኻ ኣቢልካ ናህርኻ ምስቲ ደረት ናይቲ ናህሪ ተዋሂቡ ዘሎ ምልክት ተዋሃህዶ ኣብዚ እውን ልክዕ ከምኡ እዩ ብዙሕ ክስታይ የብሉን ኣብዚ እውን ልክዕ ከምኡ እዩ ጥራይ ኣብዚ ሰለስተ መንገዲ ከም ዘሎ ርኢካ እታ ናትካ ወገን ግን ክልተየን ዘለዋ ኣንፃርና ዝመፅኻ ሓንቲ መንገዲ ኣላ ስለዚ ክትጥንቀቐሉ ኣለካ ኣንፃር ዝመፅእ ማለት እዩ ምናልባት ፅቡቅ መፍለይ ተዘይብሉ ብፍላይ ኣገዳሲ እዩ እዚ ብጫ ዝበዝሐ ግዜ ንግዝያዊ ኢና ንጥቀመሉ ኣብ ከምዚ ዓበይቲ ጎደና ዓፅዮም ዋላ ሃይወይ ክኸውን ይኽእል እዩ ሞተርወይ ዓፅዮም በዚ ክይድ ይብሉካ ማለት እዩ ኖርማሊ በዚ ዝኸይድ ዝነበረት መንገዲ ሕጂ ግን ነዚኣ ክፍት ኣቢሎም ንኣብነት ንእሽተይ ሓፃዊን ኣሎ ከፊቶም ኣብ ታነል ገለመለ እውን ኣጋጥመካ ናብዚኣ ከይድካ በዚ ምዝኦም ሓደ ኣንፃር ዝመፁ ናቶም ዝነበረ መንገዲ ሼር ጌርካ ትኸይድ እዚ ኣብቲ ቪድዮታት ምልክት ፅቡቅ ኣብ ናይ ታነል ኣብቲ ናይ ልምምድ ዝብል ፕራክቲስ ዝብል ቪድዮታት ፅቡቅ ዝኾነት ቪድዮ ኣላ ኣብ ታነል ኮይኑ ልክዕ ነዚታት ዝገልፅ ማለት እዩ ብግብሪ ንሪኦ ማለት እዩ እንዳዘወርና ስለዚ ኣብ ኣሪእ ተሪኢኹማ ድበለፀት ኣብ ታነል ተኮይኑ ብፍላይ ኣብቲ ላዕሊ መንጠልጠሊ ስለ ዘለዎ ነዚ በዚ ዝመፅእ እንታይ ብለካ ቀጠልያ ህበካ ሞ ነዚ በዚ ዝመፅእ ግን ቀደም ክልቲአን ስለ ዝጥቀሙሎ ነበሩ በንፃር እንታይ ሂቦም ቀይሕ ኤክስ ገብሮ ኣብ ፈተና እዚ ብጣዕሚ ዝመፅእ ክስታይ እዚ ንዓኻ ኣብዚ ኤክስ እንተሂብካ ነቲ ኣንፃርካ ቀይሕ ሂቦ ያሬታ ንዓኻ ቀይሕ ኤክስ እንተሂብካ ነቲ ኣንፃርካ ቀጠልያ ኩናት ህቦ ማለት እዩ ሕጂ ንክሓልፍ ማለት ሕጂ ነዚኦም ቀጠልያ ኩናት ሂብዎም ኣሎ በዛ ወገን እዚኣ ንዓኻ እውን ቀጠልያ ኩናት ሂብካ ኣሎ በዚ ነቶም ኣንፃር ዝመፁ ግን በዚኣ ወገን እዚኣ ቀያሕ ኤክስ ሂብዎም ዘሎ ነዞም በዚ ክመፁ ዝኽእሉ ወይ በዚ ንኸይትቅፅል ከዓ እስኻ ኣብዚ ንኣብነት ናብ ዝተጠወንዲ ዝብለካ ዘሎ ስለዚ ኣብዚኣ እንታይ ገብረልካ ኤክስ ቀይሕ ገብረልካ ማለት እዩ ኣብ ስፔሻሊ ኣብ ቱነል ወይ ታነል መንጠልጠሊ ስለ ዘሎ ይገብሩልካ እዮም እዚ ቆልዑ ትፃወቱ ገዛውቲ ገለ ንርኢ ኣለና ናይ መንበሪ ቦታ እዩ ማለት እዩ ስለዚ እቲ ጎደናት ናይ መንበሪ ገዛውቲ እዩ ስለዚ ኣይትእቶም መኪና ይበለካን ግን ክትኣቱ ትኽእል ኢኻ ግን ብጣዕሚ ቀስ ክትብል ኣለካ ቆልዑ ፃወቱ ኣለዉ ናይ ኣጋር ናህሪ ትኸይድ ማለት እዩ ዎኪንግ ስፒድ እዚ እውን ብጣዕሚ ኣብ ፈተና ዝመፅእ እዩ ፈተና ዝመፅእ ብሓፈሻ እንታይ እዩ እስኻስ ውሑስ መኪና ክትዝውር ትኽእል ዶ እዩ እዚ ውሕስነት ከዓ ዝበዝሐ ግዜ ሕተት ኣብ ምንታይ እዩ ሰብ ኣብ ከባቢ ዘለዎ ከባቢ ስለ ዝኾነ እዚታት ኣብ ፈተና ብጣዕሚ ዝመፅእ እዩ ትፅበዮ ዘለካ ማለት እዩ ስለዚ ቆልዑት ኣለዉ ንኽትሓልፎም ንሂርካ ኣፍሪሒካዮም ገለ ደይኮነ ቀስ ኢልካ ተቐርቦም ማለት እዩ ብጣዕሚ ቀስ ኢልካ ሪኦም ምኻስ ፅቡቅ ገይሮም ተኣልዮም ርግፀኛ ምስ ኮንካ ኢኻ ትኸይድ ማለት እዩ ዋላ ወዲቖም ከማን መኪናኻ ከም ዘይበፅሕዋ መሰረጋገፅካ ማለት እዩ ናይ ኣጋር ናህሪ ማለት ንበሎ ትሕቲ 10 ኪሎ ሜትር ኮይኑ 5 6 ኣቢልካ ትሓልፍ ማለት እዩ ሃንደበት እውን ጥርሑ ኮይኑ እቲ ጎደና እውን እንታይ ክኸውን ይኽእል እዩ ሃንደበት ቆልዓ ብሽክለታ ገይሩ ካብ ማዕፆ ወፅእ ወይ ገለ ስለዚ የለን ኣብቲ መዓልታዊ ሂወትና ዋላ ተዘይጌርካ ኣብቲ ፈተና ግን ኩሉ ክስታይ ስለ ዝገብረካ ክትርፈካ ትኽእል እቲ መዓልታዊ ሂወትና እውን ብጣዕሚ ክንጥቀመሉ ዘለና ነገር እዩ ምክንያቱ ኤኒ ታይም ካብ ካንቸሎ ዝኾነ ቆልዓ ኩዕሶ ወፂኣቶ ወይ ገለ ጎዩ ክወፅእ ስለ ዝኽእል ማለት እዩ ኣብዚ ክንደይ ናሃሪ ትዝውር ድሕሪ እዚ
يا أبزي ناي أجار نهري لنا تصنيحنا مش كس تبل تصنيح كمان لمام تبل تصنيح كمان سلزي دحر سوم كانسل مس جبرلك كنديت نهر جي كابزو وصيحة نابيت أتوي تحطه كابزو وصيحة نابكال منبر جزاوتي وين نابكال نورمال جزاوتي تأتيها تا حمسة تزورا مالتي تزي كونها أب هايوي تأتي كان عملت وصيلو أب ما أهل كتمال لهم يتات حج بعد أوسلو بعد هيلسفير قال وصيل كات تخيل كان هايوي تأتولو أو يتات كام ميبي كثمانية تزور مالتي ككمتي قدنا هي بكازو لو ويكا لازم ولا حنت ملكت تزي هي بكاد حرزيا 5 8 زي 5 8 نحزة ملكت هي بكاجن 4 7 6 بيت ذهبك تخيل مالتي 5 8 جن ملكت انت زي هالي اني اجار قدنا يزيا مكينه يتعطوني ها مالتي بقى سبات مولو نتسرجا مليئهم وزهودو قدنا مالتي ني اجار قدنا اذا خاص زود قالوا مالتي سلازي سبات كاتو هوليم باركينج بارك تقبروا البوتاي زوج حق زي ناي من محدارات مالتي كال ناي ولكي ناي باركينج ملكتات كال مريت كال حبر كله خالي اساس سيتات مستوعله لاي بحفشا ولا لايسنس حيسكا ما صعدتات زي ما صع مالتي بطعمي عدنا غار زونه ملكتات يزلو بصحفات بقله لذي بطعمي متنقع عليه كمان بطعمي بيبكا قرب جزي هيبكا كيد صبوي زي كاميرا معقني سبيد ليميت 60 تهيبكا 60 كيدا لك على عليته هيدكا نخاط عكاز تدالوا مالتي ስለዚህ ክልተ ዓይነት ካሜራ ኣለዋ ተተኺለን ልክዕ ክንዲ ቁመት ሰብ ዝኣኽላ ወይ ዝነውሓ ገምጋም ማለት እዩ ካሜራ ኣለዋ ንሪአን ብጣዕሚ ፍሩያት ብማዕዶ ትሪአን ድሕሪ እዚኣ ቅድሚ 200 ሜትሮ ገለ ትትከል 150 እሞ ሽዑ እቲኣ ኣብ ማዕዶ ትሪኣ ቅልል ኢልካ ጠጠው ክትብል ትኽእል ኢኻ ሓደሽቲ መፅአን ዘለዋ ብፍላይ ኣብ ታነላት ዘለዋ ኣብቲ መንደቕ ዝጥቃዕ ኣለዋ ክትሪአን ብጣዕሚ ኣሸገርቲ ግን እዚ ካሜራ እዚ ስለ ዘሎ ኣብቲ ታነል ክሳብ ትውድእ ቀስ ኢልካ ትከይድ ተመራፂት ቀስ ማለት እንታይ ማለት እዩ በታ ስፒድ ሊሚት 7 ተኮይና ትሕቲ 7 ወይ 7 ልክዕ ተኸይድካ ወላ ሓንቲ ፀገም የብሉ 69 ገለ ትከይድ ትኽእል ካሜራኻ መዓት እያ ትስእለካ ልክዕ ካብኣ ገለ ቁሩብ ሜትሮታት 3 4 ሜትሮ ምስ ረሓካ ሽራጥ ኣለዋ 3 ሕንፃፃት ልክዕ ኣብኣ ወይ ካብኣ ንውሽጢ ምስኣተኻ እያ ትስእለካ ምስ ሓለፍካያ ካሜራ ይትስእለካ እያ ብድሕሪት ግን ኣብታ ቦታ ትስእለካ ስለዚ ብማዕዶ ተሪእኻያ ብመዓልታዊ ሂወትካ ወላ ድሕሪ ላይሰንስ መሓዝ ኣብተን ሰለስተ ምልክታት ቅድሚያ ቁሩብ ተዳ ናሃር ቀኒስካ ፅቡቅ ትሓልፍ ትኽእል ከይተሰኣልካ ማለት እዩ ኣገዳሲ ነገር ግን እንታይ እዩ 80 ንህር ፀኒሕካ ካሜራ ሪኤልካ ሃንደ በትፍሬኖ ተሒዝካ ክመፅእ ዝኽእል ሓደጋ ብጣዕሚ ክትግምቶ ኣለካ ማለት እዩ ዓራ ክንደይ ቁፅፅር ናይ መኪና ኣለካ እዚ እውን ናይ ካሜራ እዩ ግን ኣብ ዝተወሰነ ርሕቀት ህበካ ሞ ንኣብነት ካብዛ ዘለኹዋ ክሳብ 10 ኪሎ ሜትር ሓንቲ ካሜራ ብዚኣ ድሕሪ 10 ኪሎ ሜትር ከዓ ሓንቲ ካሜራ ትትከል እቲ ናትካ ኣቨሬጅ ናህሪ የኖም ስኒት ወይ ከዓ ገምጋም ናትካ ይወስድዎ ማለት እዩ ሕጂ ካብዚኣ ናብቲኣ ክትከይድ ብ50 ኪሎ ሜትር ኣብ ሰዓት ተገሚቶማ ወይ 70 እስኻ ብ100 ተኸይድካ እቲ ድምር ናትካ ወላ መንጎ 50 ኸይድካ ክኸውን ትኽእል ኢኻ ኣብ መንጎ 200 ኸይድካ ክኸውን ትኽእል ኢኻ ንሶም እንታይ እዮም ዝርኡ ድምር ናይ ክልቲኡ ማለት እዩ እዚ ነገር እዚ ኣብ ናህሪ ብኸመይ ዝዕቀን ርሕቀትካን ግዜኻን ክንደይ ኪሎ ሜትር ኣብ ክንዲዚአን ሰከንድታት ከይዱ እዮም ዝብሉ ስለዚ ንዕአን ኣራቢሖም ደሚሮም ገለመለ እታ መልሲ ምስ ረኸብዋ እስኻ ንሂርካ ብልኻ ማለት እዩ ኣብ ማእኸል ኣብ መንጎ 10 ኪሎ ሜትር ዝከታተለካ የለን ግን ክትኣቱ ከለካ ትስእለካ ክትወፅእ ትስእለካ ገምጋም ናይ ክልቲአንካ ትረኽብ ናትካ ናህሪ ይውሰን እሞ ብኡ ትቕፃዕ ወይ ስቕ ኢልካ ትሓልፍ ማለት እዩ ስለዚ ክልተ ካሜራ እንታይ ማለት እዩ ኣብ ክልተ ቦታ ካሜራ ኣለዋ ማለት እዩ ቪድዮ ሰርቬይላንስ እዚ ከም ዘዋርድ ብዙሕ ክስታይ የብሉን ግን እቲ ከባቢ ብካሜራ ንከታተሎ ኣለና ንምባል ጠንቀምቀም ትብል ተኾንካ ጥራይ ተድልየካ እዚኣ ኢንፎርሜሽን ቦርድ እዚ ከዓ ናይ ሓበሬታ ቦርድ ማለት እዩ ብራውን መሬት ክህልዎ ይኽእል እንተዳ ናይ ቱሪስት ቦታ ኮይኑ ከምዚ ሰንሰለት ዓይነት ትመስል እውን ኣላ ከምዚ 4 ከበብቲ ዘለዋ 4 ኣንጎሎ እዚ ናይ ቱሪስት ቦታ እንተዳ ኮይኑ ብራውን ትኸውን ታ ሕብሪ እንተዳ ብጫ ኮይና ግዝያዊ ዝኾነ ሓበሬታ ንምትሕልላፍ እያ ትጠቅም እንተዳ ኦሬንጅ ኮይኑ ከዓ ዲቱር እንተዳ ኮይኑ ንኣብነት ሓደ መንገዲ ይዕረ ኣሎ ካልእ መንገዲ ክወስዶካ እንተኮይኖም ኦሬንጅ ምልክት ይጥቀሙ እቲ
باك إذا حجي بلوينا دلنا حبريت طري يهبنا له أورنج تغيرهم مجن نبولو 10 كيلومتر أزويرهم كمل سكتونا خول نابتي تخكل من قدي وي 5 كيلومتر أزويرو نابتي تخكل من قدي كتونا خولو ስለዚህ ዲቱር ብጣዕሚ ኣገዳሲት እያ ምክንያቱ ሰንጢቕካ እንተ ሓሊፍካስ ሜቢ ናብ ዝስራሕ ቦታ ወይ ናብ ታነል ናብ ጌጋ ተኣቱልካ ማለት እዩ ቅፅል ኣለና እዚኣ እያ ክትኣትዎ ዘይግባእካ መንገዲ ሃፂፅካ ኣቲኻ ኣለካ ማለት እዩ ስለዚ ዝበዝሕ ግዜ ኣብ ሃይወይ ገለ እዩ ደሎ ስለዚ ናብ ሃይወይ እንተ ኣብ 80 ዝኸዶ ኣንፃር እንትኸይድ ኣለካ ማለት እዩ ኣብዘይ መስመር ከኣቲኻ ኣለካ ማለት እዩ እንታይ ማለት እዩ ፊትካስ መኪና መፅያስ ክትሃርመካ ትኽእል እያ ስለዚ ስቶፕ እብል ምልክት ናይ ኢድ ኣሎ ኣይትሕለፍ ምልክት ኣሎ ኣብቲ ናይ ኢድ ስኑ ማለትካ ተጠወ ማለት እያ ታሕቲ ዘላ ኖርዌጅያ ስቶፕ እዩ እንግሊሽ ሓንቲ ፒ ይብላን ስለዚ ጠጠው በል ተመለስ ስለዚ እዚኣ እንተሪኢኻ ቀልጢፍካ ጠጠው ኢልካ በይኒኻ ትሪኣ ዘለካ ባይዘወይ ብየማን እዩ ፀጋም ዝኣትው ወይ ካልኦት ክኾኑ ይኽእሉ ስለዚ ዝበዝሕ ግዜ ኣብቲ ናትካ መስመር ምስኣተኻዮ ሓንሳብ የማን ፀጋም እውን ትሪአን ማለት እዩ እቲ መስመር ግን ትዘለኻዮ መስመር ክኾን ኣለዎ እቲ ምልክት ማለት ብማዕዶ ሪኢኻዮ ገለ ከይትዳናገር ብዙሕ ስትረስ ጌርካ ስለ ዘለካ ክስታይ ንኸይትኸውን ማለት እዩ ስለዚ ሃፂፅካ ኣለካ መንገዲ ደው በል ጠጠው ኢኻ ኪድ ክትቅጥዎ ተዘይክኢልካ ከዓ ሪገ ጌርካ ወይ ማርሽ እንዴትሮ ጌርካ ንድሕሪት ጌርካ ትምለስ ማለት እዩ ሪተርን ትገብር ስለዚ ግድን ኣይኮነን ክትጥወ ከየጥወካ ስለ ዝኽእል ወይ ግዜ ክትስእን ስለ ትኽእል ቀልጢፍካ ብዝተበፂሕካ ግን ሓደጋ ስለ ዘለዎ ብፍላይ ዘይርአኻ እንተኮይነ እንተ ንመኻይን ብፊትካ ዝመፃ ቀልጢፍካ ክትወፅእ ኣለካ እዚ ንሂወትካ እዩ ተሪፍካ ሓሊፍካ ደይኮነስ ኣብ ብጣዕሚ ኣብ ሓደገኛ ቦታ ስለ ዝኣተኻ እዮም ጠጠው በል ተመለስ ዝብሉ ዘለዎ ማለት እዩ እዚ ናይ ኤመርጀንሲ ኤግዚት እዩ ኣብ ታነል እንተሎ እዚኣ እንተሪኢኻ ኣብ ጥቓ እንተለኻ ብኣ ትወፂኻ ማለት እዩ እዚኣኻ ናብዚ ስለዚ ዘብዘቢልካ ነፍስኻ ተድሕን ማለት እዩ እዚኣ ገዳሲት ንሂወትና ማለት እዩ ኣብ ቲዮሪ እውን ክትመፅእ ትኽእል እያ ግን ኣብ ታነል ኮንካ ሓደጋ ተጋጢሙ ዳርጋ መውፅኢ ኢኻ ትስእን ኣበይ ከም ዘለካ ኣብቲ ታነል እውን ላይክ 4 ኪሎ ሜትር ተኮይና እታ ታነል ወይ ኪሎ ሜትር ዋላ ንበሎሲ ቤን ክትወፅእ ከም ትኽእል ጠፋእካ ክእል እዩ ሕጂ ናብ የማናይ ወገን ዶ ንቅድሚት ዶ ቅፅል ንድሕሪት ዝብል ሕቶ ዋላ እቲ ሓደጋ ቅድሚኻ ይሃሉ ንቅድሚት ዝተመራፂ ክኸውን ይኽእል እዩ ወይ እቲ ሓደጋ ድሕሪኻ ሃልዩ እውን ምናልባት ንድሕሪት ተመራፂ ክኸውን ይኽእል እዩ መን እዩ እቲ ገምጋም ዝገብሮ ንስኻት በቲ ዘሎ ሓበሬታ ማለት እዩ እዚኣ እንታይ እያ ተመልክት ዘላ ተን ኤግዚት እዚኣተን ማዕፆ ወፂኡ ሰብ ክድሕነሉ ዝኽእል ኣብ ታነል ቦታ ስለ ዘሎ ጌት ወይ ማዕፆ ስለ ዘሎ ናብአን ንክትበፅሕ 150 ሜትሮ ኣለካ ትብለካ እንዳቀረብካ ምስ ከድካ 150 እናበለት ከምዚአን ሓደሽቲ ትረክብ እያ ትቁፅሪ ብዚ እናተቀያየረ ማለት እዩ ስለዚ ንስኻ ጠጠው ምስ በልካ ሓንሳብካ እንታይ ትኾን እዚኣ ንየማን ምሻላ ንፀጋም ከዓ ተሪእካ ስለዚ ን100 ዶ ትመርፅ ን150 ዝዓይነት እያ ተሕቶ ማለት እዩ ስለዚ ን100 ክትመርፅ ትኽእል ኢኻ ግን ናብ 100 ተኸይድካ እቲ ሓደጋ ይርከበካ ድያ ይርከበካን ገሚትካ ክትወፅእ ኣለካ ብዙሕ ዝፃወጠሉ ዘለኹ ናይ ሂወት ነገር ስለ ዝኾነ እዩ ምዝዋር ናይ ሰንስ ጥራይ ደይኮነ ድሕሪኡ እውን ስድራኻ ሒዝካ ትዘውር ትኽእል ነብስኻ ብዓብዩ ኣለካ ብንእሽተይ ፍልጠት ሰኣን ምፍላጥ ምጥፋእ ስለ ክኸውን ዝኽእል ማለት እዩ ወይ ብዙሕ ሓደጋ ምስዓብ ስለዚ ነዚአን ንኽትረኽበንሲ 150 ሜትሮ ንየማን ወይ 100 ሜትሮ ፀጋም እንዳኸድካ ምስ ከድካ ከዓ እናተመሓየሸ ከይድ ትቁፅሪ እናተቐየረ ስለዚ ገምጋም ህልወካ ማለት እዩ ንስኻ ከዓ ንኽትውስን ዝያዳ ሓበሬታ ትረክብ ኣይ ቲንክ ነዊሕ ኢለያ ብዝተኸኣለ ቀልጢፍና ክንውዳእ ፈቲና ኣለና ዝኾነ ሕተቶ ኣለኩም ሓፉለይ ኣብ ኮመንት ወይ ኢሜይል ወይ ዝኾነ ፋይል ክሰደልኩም ትደልዩ ወይ ዝኾነ ምልክታት ናይ ስታተንስ ቫይቨሰን ናይ ትራፊክ ኩሉ ዳርጋ ነፃ ኣብቲ ናይ ስታተንስ ቫይቨሰን ዌብሳይት ኣሎ ኣብ ኮመንት ኣብ ገሊኡ ገይረ ኣለኹ ያ ብሩኽ መዓልቲ ፅቡቅ ቀዳመ ሰንበት ቀዳሚ እዩ ሎም መዓልቲ ደሎ ቻው ቻው